ሳሚ ናብ ሊድያ ደጋጊሙ እንተደወለኳ ክሰርሓሉ ኣይከኣለን። እንታይ ውሒጥዋ ደኣ እዛ ጓል እንዳበለ ናብ መሓዛኣ ምስ ደወለ ናታ እውን ምስራሕ ኣበዮም። ገለ ኮይና ኣላ ማለት እዩ እንዳበለ ናብ ገዝኣ ምስ ከደ ካብዚ ወፂኣ ዝብል መልሲ ካብ ጎረቤት ረኸበ። ንሳ ትርከበሉ ኣብ ዝበለ ቦታ እውን ሃሰስ ክብል ውዒሉ ብድኻም ተሰኒፉ ንገዛ ምስ ተመልሰ ይሄ ደኣ ዝብል ሕቶ ኤደን እዩ ተቐቢልዎም። ዘውዓሎ ምስ ነገራ ሳማ ሓወይ ወዮ ካይትነግርዮ ካብዚ ዓዲ ክሳብ ዝወፅእ ኢላ ሊዱ ኣምሒላ ቃል የእትያትን እምበር ኣብዚ ዓዲ ኣይክትረኽባን ኢኻ ናብ ሱዳን ከይዳ እያ። ኣብኡ ምስ ኣተኹ ክድውል ኢላ ይፅበያ ዘለኹ ምስ በለቶ እንታይ ሞ ክብል እዩ ካብ ክድንግፀላ ሓሊፉ ብሰንኪ ዓዲ ምቕያር ብጣዕሚ ተሰምዖ። ሰብሲ ንምንታይ እዚ ይከውን ዘፍቅር? ንምንታይ ክሳቐ ኢሉ ንዘይከውን ሰብ ዝጥምት? ንምንታይ ብሰንኪ ፍቕሪ ኣብዚ ሓሰቡ ዝኣቱ? ኣሕ፣ ወይ ኣነ ሓፍተይ ኣነ ኣብዚ መደባ እትያ ካባይ ክትስወር ምባል እዩ ካብዚ ሓፂላ ከይዳ ዘላ። ሊዶ ሓፍተይ ኣብ ዝረቐስክዮ ሰናይ ነገር ይፅናሕኺ። ካብ ጸሎት ምግባር ሓሊፈ ሕጂ ዋላ ሓደ ዝገብሮ ነገር የብለይን። ስለቲ ከይተሓለልኪ ገጽ ከልኢኪ ክንሰይ ዘፍቀርክኒ ብልቢ የመስግን። ባህግታትኪ ዘይምስማዐይ ተሓዘለ ጥራሕ ክብል ዝኽእል። ልበይ ኣመና ተሪሩ ዘበሳጨወኪ ክንደይ ዕድላት ዘሕለፈልኪ ሕጂ ከዓ ብር ኢልኪ ክትጠፊ ኣሕ እንዳበለ ከስተማስል ምስ ሰምዐት ኤደን ሳምሓወይ ንስኻ ዝገበርካ የለን። ንነፍስኻ ኣይትሕሳ ኣይትጉዳእ። መስርሕ ናይ ህይወት ምዃኑ መቸም ኣነ ንዓኻ ከረድእ ኣይኮንኩን። በቃ ናይ ፍቅሪ ነገር ከም ይመስለኒ። ረኣዩ እንዶ ኤስሮም ንዓይ ክደሊ፣ ሊድያ ንኣነ ንዓኻ፣ ንስኻ ድማ ንዓይ። ግና ኣብ መወዳእታ እተን ሓቀኛ ልብታት እየን ዝጋጠማ እንሆ። ኣነ ንስኻን ድማ ከም ማይን ጸባን ተዋሒድና እምበር ሊዶ ቅድመይ እንዳኻ ግዲ ትፈልጣ። ሽዑ ደኣ ፍቅሪ ዘይሕዘካ ነይሩ ዜናታ ስለ ዝኾንካ እምበር። ስለዚ ነብስኻ ኣይትውቀስ። ረሲዐዮ ዘይነገርኩኻ ድማ ኤስሮም ካብዚ ዓዲ ክሳብ ዝወፅእ ንኽልተ ሰሙን ምስኡ ንይምሰል ፍቅሪ ክጅምር እየ ምስ በለቶ ብክፉእ ዓይኑ ኣፍጢጡ ጠመታ። ምስ ኤስሮም ከም ድሌቱ እንተኾይኑ ሰላም ክበሃሉ ኸማን ኣይደልን። ምሽ ፍቅሪ ዶ ገለ ኸዓ ንምንታይ ንኻልእት ዘይከውን ክጅምሩ ዘይሕሰብ እዩ። እንታይ ደኣ ስቕ ኢልካ በለቶ። ስቕ ዘብል ዘረባ እንዲኻ ትዛረብ ዘለኺ ኣቲ ኤዱ? ሰላሕ ኢሉ ይኺድ እምበር እንታይ እዚ ኣበላልዓ ሻሕ እምባን እንድዩ? ክልተ ሰሙን ዶ ገለ መለ ምስ በላ ምስ ናይ ሕርቃኑ። ኣታ ሳሚ ሓወይ ካብ ተሪፉ ኣብዚ ዘሸገረና ኣለማን ይብላ ዘይሰንዶ ምስ በለቱ። ኤዱ ንስኺ ንኤስሮም ኣይትፈልጥን ኢኺ። ድሌቱ ከይረኸበ ፈጺሙ ደቂሱ ዝሓድር ሰብ ኣይኮነን። ምጅማር ዝተጀመርኪ ንደቂ ዝተበለኻ እንታይ ኢኻ ክትገብሪ? ምስ በላ ኣታ ሳሚ ሓወይ ብጥበብ ክሓልፎ እየ ደሓን። ኣቲ ጓል የሕመከ ድዩ? ባዕልኸ እንዳረኣኸ ሰምዓኽሲ ኣብ ነበልባል ሓዊ ክትኣትዊ? ንሱ ናይ ብልቡ ኣፍቂሩ ስለ ዘሎ ብገለ ጠባቢሩ ኣጥኒሱ ክኸይድ ይኽእል እዩ። ስለዚ ኣይከውንን እዩ። ድሓር ንኣይ ሽዑ እንታይ ክውሕጠኒ? ክሓስቦ ከለኹ ከማን እግርግር ይመጻኒ ኣሎ። ነዛ ዘረባ ካልኣይ መዓልቲ ከይትደግምለይ ሰበብ እንዳበለ ናብ መደቀሲኡ ኣምርሐ። ኤስሮም ፍቕሪ ሰሊጥኒ ኢሉ ገና ተሓጒሱ ከይወድቕ ከሎ፣ ካብ ድሕሪ ሕጂ በጃኻ ናባይ ገጽካ ከይትቀርብ ዝብል መልእኽቲ ናብ ኤደን ዝመጹ። ነዚ ምስ ሰምዐ ብህርቃን ክቃጸል ግዜ ኣይወሰደን። ቃል ቃል ባል ባል እሳተ ጎመራ ሰርሐ። ኣነ ኸማን ምስ ናይ ገለገል ጠምጠማ ክጥርነፋ ዝተጸለለ ልበይ ከረክባ እንዳበልኩሲ፣ ንዓይኒ ኤስሮም ፈጣሪኤን ረሲኤን ዝሰግዳለይ መጻወቲ ክትገብርኒ ደሓን ክሪአ እንዴ ጉዳ ናብ ሳሚ ደዊለ እንዳበለ ናይ ቴሌፎኑ መዕጸዊ ድሕሪ ምኽፋት፣ ኣፍቃሪትካ እንታይ ጉድ ተሰኪማ ትዘውር ከም ዘላ ክትሰምዕ እንተደሊኻ ርኸበኒ ብምባል ኣብ እዝኑ መልሲ ከይተጸበ ዓጽዩ ናብ መውጽኢ ሕርቃኑ ዝኾነ ባር ደኣ በለ። በቃ ዘሎ ኣልኮላዊ መስተ ሕውስውስ እንዳበለ ክግፍጦን ጀመረ። ምስኪናይ ጣውላ ድማ ኣይ ብኢዱ ብእግሩ ዝኣበሶ ዘይብሉ ደጋጊሙ እንዳሕረም ልቡ ኣጥፍኣሉ። ብህይወቱ ንመጀመርታ ግዜ ጓል ከምዚ ገይራ ትሰርሓሉ ዘላ። እንትርፎ ከም ዕምባባ ዝረኣየ እስለ ንህቢ ክኸቦ እንተዘይኮይኖም ናይ ምንጻግ ልምዲ የብሉን። ኤደን ልቡ ጽቡቕ ጌራ ብዘይ ቃል ዓለም ተቆጻጺራቶ እያ። ብኸምኡ ስምዒቱ ክቆጻጸር ዝተጸገመ። ስምዒቱ ክቆጻጸር ዘይክእል ሰብ ድማ እቲ ኣብ ዓለም ዝጠፈሸ ሰብ ዝኸውን ንሱ እዩ። ወዲ ሰብ ንስምዒቱ ክቆጻጸር ክኽእል ኣለዎ። መርኣያ ሓያልነቱ ነብስኻ ምስ ትመልኽ እዩ። ህልናኻ ዝወቕሰካ ነገር ካብ ምግባር ምስ ትቑጠብ እዩ። ኣብ ሓደ ቦታ 10 ሽጋራ ዝስሕቡ ሓደ ድማ ዘይስሕቱ ተኣኪቦም ይነብሩ ነበሩ። ሽጋራ ክስሕቡ ከለዉ ሓንቲ እንተተወሊዓ እንዳተቐባበሉ እዮም ኩሎም ዝስሕብዋ። እቲ ዘይስሕብ ድማ ተቐቢሉ ናብቲ ዝስሕብ የመሓላልፍ። ብከምዚ ብሓባር 6 ወርሒ ምስ ገበሩ ኩሎም ኣብ ርእሶም ሓንቲ ሕቶ ተለዓለት። ሓደ ክንፊ ዘለወን ኣዕዋፍ ብሓደ ይበራ እዮም ዝብሉ እሞ እንታይ ኮይኑ እዚ ደርፊ ኣዕሩኽቱ ዘይደግም እንዳበሉ ምስ ነብሶም ክበኣሱ ድሕሪ ምጽናሕ ነንሕዶም መሊሶም ትሕምትሕም ተባሃሉ። መልሲ ስለ ዘይረኸብሉ ግዳ ንኡ ክውከሱ እዮም ተሰማሚዖም። ክንዲ ዝኾነ እውን ኣብ እሙር ኦራል ሽጋራ እንዳሰሓቡ ሓተትዎም። ጽቡቕ ኣለኹም። እዚ ኩሉ ምሳኹም ተቐሚጠ ክንሰይ ብጌጋ ክጥዕማ ርኢኹምኒ ኣይትፈልጡን ኢኹም። ከም ሰብ መጠን ክጽሎ ምስ ተገብኣ ነይሩ የግዳስ እቲ ቀንዲ ምስጢር እንታይ ይመስለኩም? ነብሰይን ድሌተይን ስለ ዝመልኽ ስለ ዝቆጻጸር እየ እምበር ሓንሳብ ሓንሳብ መኣስ ዊን ዘይብለኒ ነይሩ መሲልኩም? የግዳስ ንሓደ ግዜ ልምስ ዝጅምር ክስዕረኒ ስለ ዝኽእል ኣጉኡ ከሎ ነብሰይ ቀጺዐ ማለት ንድሌታተይ ስምዒተይ እግድ ኣቢለ ከም ዘይናተይ ክርኢ ዝወሰንኩ። ስለዚ ብዛዕባ ዝኾነ ነገር ክትጽሎ ምስ ዘይትደልዩ ነብስኹም ጥራሕ ተቆጻጸሩ ክብል እዩ ዘረብኡ ደምዲሙ። ሳሚ እንታይ ማለት ኤስሮም ኢሉ ደጋጊሙ እንተደወለ እኳ ክቅበል ኣይከኣለን። ግን ዝኾኑ ተጸሚሙ ሰዓት ፍዳሰ ስራሕ ክሳብ ዝኣክለሉ ድሕሪ ምጽናሕ ናብ ገጹ ብምኻድ ንኤደን ከተብርሓሉ ዝተወከሰ። ኣብ ገጽ ኤደን ናይ ስንባደ ምልክት ክረአ ግዜ ኣይወሰደን። ካብቲ ዝፈርሐቶ ኣይወጸትን። እዚ መዕገርገር ኤስሮም ገለ ኢልዎ ስለ ዝኾነ እምበር ኣሕ እንዳበለት ትምስ ኣብዝሐት። ስምዕኒ እንዶ ኤደን፣ ካባይ ዝተሓብአ ወይ ኣነ ዘይፈልጦ ነገር ኣሎ ድዩ? ምስ ኤስሮም ዝፈጸምኮ ወይ ዝተጋገኽዮ ነገር እንተሎ ሕጂ ንገርኒ ምስ በላ፣ ኣታ ሳሚ ሓወይ፣ ምስዚ ሰብ ዋላ ሓደ ዝገበርኮ ነገር የለን። ኣግሒዱ ከምዚ ዝበለካ ነገር ኣሎ ድዩ? ምሽ ከይትቀርብዮ ኢልካኒ፣ በቃ ኢደን እግረን ኣኪበ እንዲ ምስ በለቶ፣ ደሓን ንሱስ ጉድካ ክትሰምዕ እንተደሊኻ ክብለኒ። ኤዱ፣ ሕጂ እውን ደጊመ ክሓተኪ፣ ዝሓብኣኽሊ ነገር እንተሎ ብግልጺ ንገርኒ ምስ በላ፣ ኣታ ነጊረ ደሞ ክገላገል እንዳበለት ነግ ፈረግ በለት። የግዳስ እንተ ነጊረዮ ክርሕቐኒ ይኽእል እዩ ስለ ዝበለት፣ ሳሚ ሓወይ፣ ናይ ኤስሮም ነገር ትፈልጦ እንዲኻ? ከበኣሰና በጃኻ ረስዓዮ እንዶ ቀሲንና ፍቕርና ጥራሕ ነስተማቕር ምስ በለቶ፣ ካብ በልካ ሕራይ፣ ኣነ ኣሚነ ክንሰይ ዝሕስወኒ ሰብ ኣይፈቱን እየ፣ ነዚኣ ኣብ ልብኺ የሕድሪ እንዳበለ ናብቲ ዝቐረበቶ መኣዲ ደኣ ኣበለ። ኤስሮም ጭልጥ ኢሉ ኣምስዩ፣ ኣክንዲ ናብ ገዝኡ ዝኸይድ ብስኽራን መንፈስ መኪና ኔኖጆ እንዳበለ ኣብ ኣፍ ደገ እንዳ ሳሚ በጺሑ ከኩሕሕ ጀመረ። ገሊኦም ደቂሶም፣ ገሊኦም ድማ ቲቪ ይርእዩ ስለ ዝጸንሑ፣ እንታይ መጺኡና ኢሎም ከካብ ዝነበሮ ነጢሮም ኣፍ ካንሸሎ ክበጽሑ ኣይደንጉዩን። ኤደን፣ ኣታ ኣኹ ክፈትዮ እንዳበለ ደጋጊሙ ብናይ ስኽራን መንፈስ ማዕጾ እንዳደሰቐ ምስ ተዛረበ፣ ኩሎም መን ምዃኑስ ኣይሰሓትዎን። ኤደን ብስንባደ ዝኣክል ልቢ ኣዱ በጺሑ ተመልሰ። እዚ ሰብ ዘይገድፈኒ እዩ። ኣነስ ኣብ ምንታይ ኢለ ወደይ ኣሕ እንዳበለት ገለ ከየምልቕ ብደዋ ከተንቀጥቅጥ ጀመረት። እንቋዕ ከማን መጻኻ፣ ንሕቶይ መልሲ ክትኮነኒ ኢኻ እንዳበለ ሳሚ ማዕጾ ክፍት ምስ ኣበለ፣ ርኢኻ ኣለኻ ሳሚ፣ እዛ ኣፍቃሪተይ ትብላ ብዕስለ ኣወዳት ዓሚጻ ብጓላ ዘላ ከይመስለካ። ነዛ ኢኻ ኣፍቃሪተይ ኢልካ ሒዝካያ ትዘውር ዘለኻ? ዘረብኡ ከይወድአ ብስኽራን ተሰኒፉ ድፍእ ኢሉ ክወድቕ ክብል ኣብ ኢድ ሳሚ ዓለበ። ብኡ ኣቢሉ እውን ኣብ ሕልም ዝበለ ድቃስ ኣተወ። ሳሚ ዝሰምዖ ነገር ሓሶት ክኸውን እንዳተመነየ ንኤስሮም በቲ ዝሓዞ ንኤደን በቲ ናይ ካንሸሎ ልቺ ብርሃን ተሓጊዙ ከፍጥጠላ ጀመረ። ኤደን ብወገና ብስክፍታ ምስናይ ስንባዲኣ ድንድን ኢላ መሬት መሬት ክትዕዘብ ጀመረት። ደቂ ገዝኦም ብኣግርሞት ኣፎም ዓቢሶም ነበሩ። እቲ ኩነታት ንዕለቱ ገልጠምጠም ከምዛ ኢሉ ዘይጸንሐ መወዳእትኡስ ጸጥ ደኣ በለ።